ጊዜኡ ب1997 ኣቆጻጽራ ፈረንጂ እዩ። ኣብ ሓደ ጻዕዱ ጥራሕ ዝበዝሕዎ መንደር ከም ኣብ ጻዕዳ ወረቐት ዝተጻሕፈት ነጥቢ ጎሊሃን ደሚቓን ትርአ። ሓንቲ ብቑመትን ጽባቐን መወዳድርቲ ኣልቦ ዝኾነት ሊሳ ተነብር ነይራ። ሊሳ ገና ጓል 2 ዓመት እንዳሃለወት መዕበይታ ካብ ኢትዮጵያ ብሹም መሐብሐበ ሕፃናት ናብ ሃገረ እንግሊዝ እንትወስድዋ ብዘይከዓ ካሊእ ጸሊም ኣፍሪካዊ ስለ ዘይነበረ ኣብቲ ሃገር ብዘርኣዊ ጥቕዓት እንዳተሸማቐቐት እያ ዓብያ። ሊሳ ይኹን ደኣ እምበር እቶም ከዕብይዋ ዝወሰድዋ 2 ሰብኣይን ሰበይትን ጸዓዱ ልክዕ ከም ትኽክለኛ ውላዶም ብፍቕርን ሓልዮትን ሓብሒቦም ስለ ዘዕበይዋ ንወለዳ ፍልይ ዝበለ ክብርን ፍቕርን ነይርዋ። ኣብ ዝተፈላለየ ማሕበራዊ ኣገልግሎት እንትትጥቀም ብሕብራ ብዝበጽሓ ዘርኣዊ ጥቕዓት እንትትሓዝን ንዕለቱ ድማ እቶም ብሓላፍነት ዘዕበይዋ ጸዓዱ እንዳሓሰበት ትጸናናዕ። ሊሳ ሕዚ ግን ኣብቲ ዘለቶ ቦታ ከቢድ ዝኾነ ናይ ዘርኢ ጥቕዓት የጋጥማ ስለ ዘሎ ናይ ምጽዋር ዓቕማ እንዳትሓተ ኣብ ወጥሪ ኮይና ግዘ ነዊሕዋ ተሕልፈላ። ሊሳ ካብቲ እትነብረሉ ከባቢ ኣስታት 500 ኪሎ ሜትር ርሒቓ ናብ እትርከብ ከተማ ኸይዳ ናይ ዩኒቨርሲቲ ትምህርታ ምክትታል ካብ ትጅምር ዛጊድ 2 ዓመታት ኣቁፂራ ኮይኑ ግን እዘን 2 ዓመታት ንሊሳ 20 ዓመታት ዝኣክል ኮይነን እየን ነዊሐንዓ። ምኽንያቱ ድማ ብሕጊ ተፈጥሮ እምበር ብድሌታ ዘይረኸበቶ ሕብርን ደምን ዘርኣ ሓጢኣት ኮይኑ በቶም ነበርቲ እቲ ዓዲ ዝኾኑ ጸዓዱ ከም መዓልቲ ናብ መዓልቲ መግለልትን ኣርሎን እንዳበጽሓ ቅንዕ ኢላ እኳ ሓሳባት ትገልጸሉ ኣጋጣሚ ይኹን ዕድል ሲኢና ብብሕታውነት ሓለንጊ እንዳተገረፈት 2 ዓመታት ምሕላፎም ንሊሳ ኣዝዮም ከበድቲ እዋናት ነበሩ። ሊሳ ኣብቲ ገዛ ተኻርያ እትነብረሉ ሰፈር ይኹን ኣብቲ ትመሃረሉ ኮሌጅ ዋላ ሓደ ዝቐርባ ፈታዊ ይኹን ናይ ልቢ ዓርኪ የብላን። ንሓደ ነገራት እኳ ሰብ ክተማኽር ናብቶም ጸዓዱ እንተቐረበት ንሳቶም ግን ልክዕ ከም መፍርሕን መጽልእን ተፈጥሮ ዘለዎ ሰብ ቆፂሮም ከይትቐርቦም ይጽየፍዋ። ናይ ኩሉ ግዜ ጸሎታ ድማ መዓዝ ይኸውን ትምህርተይ ወዲአ ናብ ማዕበይተይ ወለደይ ዝኸይድ ዝብል እዩ ነይሩ። ኣብዚ ኸይዲ ዝግን ካብቲ ዝተኻረየቶ ገዛ ናብ ኮሌጅ ኣብ እትምለሰሉ ሰዓት መልክዓን ጽባቐያን ዝተዓዘበ ሓደ ዌልተር ዝተባሃለ ነባርቲ ሰፈር እዩ። ሓደ ንግሆ ሊሳ ካብ ገዝኣ ናብ ቤት ትምህርቲ ኣብ ትኸደሉ ሰዓት ዌልተር ንሰከንዳት ልቦ ጥፊኡ ክሪኣ ድሕሪ ምጽናሕ ሊሳ ናብቲ ኮሌጅ ኣትያ ካብ ዓይኑ ምስ ተኸወለት ናብ ዋኒኑ ተመሊሱ እንታይ ኮይነ ግን ዘይዛረብክዋ ክብል ንባዕሉ ወቐሰ። ጽባሕ ንግሆ ኣብዚ ቦታ ጸኒሑ ክላለያ ከም ዘለዎ ምስ ነብሱ ቃል ኣትዩ ድማ ናብ ዋኒኖም ረሐ። ከም ዝበሎ ድማ ንግሆ ኣብቲ ተሓልፈሉ ቦታ ጸኒሑ ሊሳ እንትትሓልፍ ሰላም ዌልተር ይበሃል ደስ ዝብል መልክዕ ኣለኪ ክብል ተዛረባ። ሊሳ ንዘረባ ዌልተር እዝኒ ብዘይ መሃብ ከይመለሰትሉ ብጎባ ዓይና ጠሚታቶ መንገዳ ቀጸለት። ንግዚኡ ሓሳቡ ስለ ዘይተሳኽዐሉ ዌልተር ንእሽተን ተበሳጨወ። ዌልተር ፈተንኡ ኣይቋረጸን። እንደገና ንጽባሒቱ ንግሆ ኣብታ ቦታ ጸኒሑ ሰላም ዘኪር ክንዶ ትማሊ ዌልተር ይበሃል ኢለ ተላለየክ ነይረ ንስኺ ግን ሹምከይ ነገር ክነን ይብላ። ዝሓወይ ስራሕ ይብልካ እንድዩ
ኣይኮነን ሽመይ ክነግረካስ ናትካ እውን ረሲዐዮ ብማል ሎማ ኣንተ እውን መልስን ገጽን ከይሃበቶ መንገዳ ቀጸለት። ዌልተር ብተደጋጋሚ ተስፋ ብዘይ ምቁራጽ ድሕሪ ብዙሕ ድኻምን ብዙሕ ጻዕርን ምስ ሊሳ ተላልዩ ርክብ ጀሚሩ። ሊሳ እውን ካብ ቁልዕነታ ጀሚሩ ምስ ጻዓዱ ቅርርብ ስለ ዘይነበራ ንብዙሕ ዓመታት ብሕታዊት ክትኸውን ተገዲዳ እያ። ሕጂ ግን ብናይ ዌልተር ጻዕሪ ጽቡቕ ዕርክነት ጀሚራ ዌልተር ብዝገበረላ እንክብካበን ብዝገበረላ ትኹረትን ኣብ ልዕሊኡ ዓብዪ እምነት ኣሕደረት። ቅርርቦም ካብ ግዘ ናብ ግዘ እንዳወሰኸ ብምኻዱ ናብ ፍቕሪ ዓብዩ ፍቑራት ክኾኑ ክኢሎም እቶም ጸላም ብምዃና ካብ ዝኾነ ይኹን ማሕበራዊ ኣገልግሎትን ማሕበራዊ ሕይወትን ተገሊላ ክትነብር ዝገበርዋ ደቂ መንደራን መማህርታን ምስ ዌልተር ፍቕሪ ካብ እትጅምር ንድሓር ናይ ሊሳ ጽባቐ ተገሊጹሎም ከድንቕዋን ክፈትውዋን ጀሚሮም። ሊሳ ግን ምስ ዌልተር ዘይተጸበየቶን ሕጉስን ናይ ፍቕሪ ሕይወት ተሕልፈላ። ዌልተር እውን ምስ ስድርኡ ከላልያ ናብ ገዝኡ እንትወስዳ ክልተ ንኣሽተን ኣሕዋቱ ንዌልተር ንሊሳ ምስ ረኣያ ብሕብራ ምኽንያት ሓፊረን ናብ መደቀሲአን ጎየን ብምኻድ ብተግባር ኣሕዋቱ ዝተበሳጨ ዌልተር ንኣሕዋቱ ንኽጸርፍ ተኸቲልዎን ክኸይድ እንትብል ወላዲት ኣዲኡ ብኢዱ ብምሓዝ ኣረጋግዐቶ። ኣዲኡ ነብኡን ካብቲ ዝነብርዎ ማሕበረሰብ ፍልይ ዝበለ መለኻኽታ ስለ ዘይነበሮም ኣዲኡ ንዌልተር ሓንሳብ ተኸተለኒ ብማል መሪሓቶ ናብ መደቀሲ ክፍሊ ኣተወት። ዌልተር ኣዲኡን ትዕዘባ ብሕርቃን ገጻ በርበረ መሲሉ ኣሎ። ኣብቲ ክፍሊ ምስ ኣተው ድማ ኣንታ ቆልዓ ንስኻ ግን ጥዕና ዝበሃል ነገር ርሒቑካ ይመስለኒ፣ እንታይ ኻ ትገብር ዘለኻ? ኣቦኻ እዚ ነገር እንተሰሚዑ ብደም በዝሒ ህይወቱ ክሓልፍ ከም ዝኽእል ትፈልጥ ዶ በለቶ። ዌልተር ኣዲኡ ብዛዕባ መንን ብዛዕባ እንታይን ትዛረብ ከም ዘላ ኣይሰሓቶን። ግና ከም ዘይፈለጠ ብምምሳል ማማ እንታይ ትዛረበለኺ እንታይ ትብል ከም ዘለኺ ክርድአኒ ኣይከኣለን ክብል መለሰላ። ኣደ ዌልተር ብሕርቃን ድምፃ ብምውሳኽ ዌልተር እንዳፈለጥካ ኣይትድረቕ፣ ካበይ ዘምፃኻያ ባርያ እያ እዚኣ ድማ እንዳፈለጥካ ዘርኢ ቀለም ቆርቦትና ሓንሳብ እንተሃሲሱ እኮ ክሳብ ዘለዓለም ንሕና እውን ባርያ ኮይንና ኢና ክንነብር፣ ከመኢልካ ንዓኻ ዝመሰላ ሸሓት ደቂ ኣንስትዮ ክተምፅእ እንዳኸኣልካስ ነዛ ምርኣያ ክፍእቲ ናብ ገዛይ ጎቲትካ ተምፀለይ በለቶ። ዌልተር ብዘረባን ኣመለኻኽታ ነዲኡ ብጣዕሚ ሓዚኑ መሬት እንዳጠመተ ኣይ ማማ ከመኢልክ ከምዚ ትሓስቢ? ኣብ ዝሰልጠነ ዝተባሃለ ሃገር እንዳነበርና ካብ ድሑር ሃገር ዘይርከበት ተሓሳስባ ንሓስብ ይብላ። ኣዲኡ ንዘረብኡ ትኹረት ብዘይመሃብ በቂ ኣኽለካ ሕጂ ክትፈላሰፈለይ ኣይደልን፣ እዛ ሰብ እዚኣ ግን ደጊምካ ናብ ቅድሜኻ ከይተቕርባ ድማዚ ግዴታኻዩ፣ ኣሕሪቕካ ደርብያ ግዛዕ ትመስል ሰብ ናብ ገዛ የምፂኻ ምስሓቕ መንደርን ሃገርን ኣይከውንን በለቶ። ዌልተር እሺ በቃ ሕጂ ክኸይድ በይናያ ኢልዋ ናብ ሊሳ ተመሊሱ ኸደ። ዌልተር እቲ ኣዝዩ ዘናደደ ድማ ብዝሓለፈ ኣብ ዕረፍቲ ሰዓት ምስ ሊሳ ሓቢሮም ኮይኖም ንስድራ ሊሳ እንትላለዮም ዝተዛረብዎ ዘረባ ብምሕሳብ እዩ። ስወደይ ጽልኢ ኣብ ዝኾነ ይኹን ፍጡር ወዲ ሰብ ቦታ ይብሉን፣ ስለዚ ብሰብ ተደፋፊእኻ ኣብ ልዕሊ ጓልና ጽልኢ ኣሕዲርካ በደል ከይትፍጽመላ ቃል እተወልና ኢሎም ቃል እትዮም እዮም ሰዲዶምዎ። ዌልተር እቲ ዝኣተዎ ቃል እንዳዘከረ
كمي سب كمزيኦም ዝበለ ዝተቀደሰ ኣመለኻኽታ ክሕዘ ይኽእል ንባዕሉ ሓተተ ካብ ገዛ ዌልተር ወፂኦም ነሊሳ ናብ ገዝኣ እንዳፋነዋ እንተሎ ስድራይ ከመይ ረኺብክዮም ክብል ሓተታ ሊሳ ብድፉኑ ደስ ዝብሉ ስድራ ኣለካ ኢላ መለሰትሉ ኣደ ዌልተር ከም መዓልቲ ናብ መዓልቲ ስለ ሊሳ እንዳጠየቐት ድቃስን ዕረፍትን ክትህቦ ይከኣለትን ዌልተር እውን ሓሳቡ ክቀይር ብዘይምኽኣሉ ምስ ስድርኡ ኣብ ከቢድ ወጥሪ ካብ ዝኣቱ መዓልትታት ተቆፂሮም እዮም ሊሳ እውን እዚ ስለ ዝፈለጠት ዌልተር ሓደ መዓልቲ ናይ ወላዲት ኣዲኡ ሓሳብ ሰሚዑ ገዲፉ ንክኸይድ ይኽእል እዩ ብማል ምጥርጣር ብምጅማራ ኩሉ ኸይድታታ ብዓይነ ጥርጣረያ ትሪኦ ዝነበረት ካብ ዌልተር ግን ዝውስኽ እምበር ዝቕንስ ፍቕሪ ኣይረኸበትን ኣይረአየትን እውን ሊሳ ናይ ኮሌጅ ትምህርታ ወዲኣ እያ ቅድሚ ሕጂ መዓዝያ ትምህርተይ ወዲአ ካብ ዝዓዲ ዝወፅእ እንዳበለት ንግሆን መሸትን ትጽሊ ዝነበረት ሰብ ሕጂ ግን ብዌልተር ምኽንያት ካብ ዝዓዲ ክትወፅእ ኣይከኣለትን ንዌልተር እውን እንተማኸረቶ ንእሽተን ግዛሃብኒ ነገራት ክዛብ ዝመዓራርው ኢለይ ክብል መለሰላ ሊሳ እውን ኣዝያ ስለ ተፍቅሮን ተኣምኖን ብሓሳቡ ኣይቆመትን ትምህርታ ወዲኣ ናብ ስድራኣ ክትምለስ እንዳኸኣለት ንሳ ግን ብዌልተር ምኽንያት ንስድራኣ ዝተፈላለየ ምኽንያት እንዳቕረበት ኣብቲ ዘለቶ ዓድያ ክትጸንሕ መሪፃ ሓደ መዓልቲ ናብ ዌልተር ደው ኢላ ብህፁፅ ይደለይካየ ክንራኸበለና በለቶ ዌልተር ብድንጋፀ ናይ ድሓን ድኺ ሊሳ የበላ እወ ግና ብሕፁፅ ንራኸብ ኢላ እቲ ስልኪ ዓፀወቶ ብቆፀሮኦም ሰዓት ኣብቲ ቦታ ተራኺቦም ሊሳ ከም ዝጠነሰት ንዌልተር ነገረቶ ዌልተር ድንገት ስለ ዝኾኖ ደንገፀ ሊሳ ድንጋፁ እንትትርኢ ክገድፈኒ ይኽእል እዩ ዝብል ስግኣት ፈጠረላ ዌልተር እሞ እንታይ ይሓይሽ ክብል ደጊሙ ንሊሳ ሓተታ ኣነ እውን እኮ ክጠንስ ኣይደልን ግና ከሓሰብክዎ ተፈጢሩ ስለ ዝበቃ ዝተወሰነ ገንዘብ ሃበኒ እሞ ከስድዶ በለቶ ዌልተር ግን ፍቃደኛ ኣይነበረን ንግዚኡ ገዛ ተኻርዮም ክነብሩ ወሰነ ድሕሪ 6 ወርሒ ሊሳ ከም ዝጠነሰትን ንስድርኡ ነገሮም ወላዲት ኣዲኡ ብጣዕሚ ብምንዳድ ባዕለይ ኣብቲ ዘለቶ ቦታ ኸይደ ግንባራ ኢለየ ክገላገላ ክትብል ፈከረትሉ ዌልተር ናይ ኣዲኡ ፈከራ እንተሰምዕ ኣዝዩ ፈርሐ ምኽንያቱ ናይ ኣዲኡ ህልኽ ስለ ዝፈልጦ እዚ ነገር ክትፍጽሞ ከም እትኽእል ኣይተጠራጠረን ስለዚ ግዜ ከይወሰደ ናብ ሊሳ ብምኻድ ሓደ ነገር ክገብር ከም ዘለዎ ኣሚኑ ናብ ሊሳ ምርሐ ምስ ሊሳ ተመኻኺሩ ድማ ካብቲ ዘለዎ ዓዲ ወፂኦም ስድርኦም ዘይረኽብዎ ቦታ ክነብር ወሲኑ ሊሳ ካብቶም ኣዝያት ፎቶም መዕበይ ታሪሕቃ ክትነብር እኳ ደስ እንተዘይበላ መማረፂ ግን ኣይነበራን ብለይቲ ሰብ ከም ዘይሪኦም ገይሮም ኣብቲ ዝሓሰብዎ ዓዲ ኸይዶም ምንባር ጀመሩ ኣብቲ ዓዲ ዝፈልጥዎ ይኹን ዝፈልጦም ሰብ ኣይረኸቡን መን ይኹም ዝብሎም ሰብ የለን ንሰሙናት ምስ ማንም ሰብ ከይተቀራረቡ ክልቲኦም ጥራሕ ኣሕለፉ በዚ ሰዓት ክረምቲ ኣተወ ሓደ ምሸት ሓያል ንፋስን በረድን ዝተሓወሶ ዝናብ ካብ ሰማይ ክወርድ ጀመረ እቲ ዝዘንብ ዘሎ ዝናብ ምስ ነብሱ ዘሎ ሰብ ናይ ምውሳድ ዓቕሚ ስለ ዝነበሮ ሓያል ዝናብ እዩ ነይሩ ኣብ መንጎዚ ሊሳ ናይ ሕማም ስምዒት ተሰማዓ ሊሳ ክትወልድ ገና ናይ 2 ወርሒ ግዜ ይተርፋዩ ዌልተር እቲ ዝስማዓ ዘሎ ሕማም ቅልል ክብላ ክብል
ኣብ ገዛ ዝረኸቦ ኩሉ ተጠቂሙ እንተቅርበላ ሊሳ ግን ምንም ክሕሽ ኣይከኣለን። እቲ ዝናብ እውን ይውስኽ እምበር ኣይቕንስን ዘሎ። ኣብዚ ግዜ ሊሳ መጠነኛ ዝኾነ ደም ክፈሳ ጀመረ። ክልቲኦም ኣዝዮም ተደናገጹ። ዌልተር ኣስተኻኺሉ ምስ ደቀሳ ወፂኡ ጎረቤት ክጽውዕ ወሰነ። ግና እቲ በረድ ካብ ገዝኡ ከውጾ ኣይከኣለን። ንመውፅእ ዝኸውን ድሕሪ ምጽራግ ናብ ጎረቤት ዝረኸቦ ሹቕ ከይዱ ናይ ኣምቡላንስ ስልኪ ተቐቢሉ እንትድውል ብበረድ ምኽንያት ክመጹ ከም ዘይኽእሉ ነገርዎ። ዌልተር ዘለዎ ኣማራጺ ዝሓለፉ መኻይን ለሚኑ ንሕክምና ክወስዳ ከም ዘለዎ ኣሚኑ ዝሓልፍ መኪና ክጽበ ጀመረ። ዌልተር እዚ እንትገብር ሊሳ ግን ኣብቲ ገዛ ንበይና ትሳቐላ። ዌልተር ኣብ ማእኸል ጽርግያ ደው ኢሉ መኪና ኣብ ዝጽበየሉ ሰዓት ካብ ርሑቕ ብበረድ ዝተንሸራተተ መኪና መጺኡ ይገጮ። ኣብ ልዕሊ ፎቕ ኮይኖም ዘጋጣሚ ዝሪኡ ዝነበሩ ሰባት ወሪዶም ንዌልተር እንትርእይዎ ብሕይወት ክረኽብዎ ይከኣሉን። ብንፋስን በረድን ንስለ ፍቕሪ ዝጽበ ዝነበረ ዌልተር ናብ ገዛ ክምለስ ኣይከኣለን። እቶም ዝረኸብዎ ሰባት ድሕረ ባይታ ዌልተር ኣጽኒዖም ናብቲ ዝተኻረዩ ገዛ እንተምርሑ ሊሳ እውን ኣብ ባዶ ገዛ ሕይወታ ሓሊፉ ረኸብዋ። ዘርኢ ሃይማኖት ባህሊ ከይዓገቶም ንፍቕሪ ኣሚኖም ናብ ዘይፈልጥዎ ዓዲ ኸይዶም ንምንባር ዝወሰኑ ሊሳን ዌልተርን ብፍቕሪ ተወሊዶም ብፍቕሪ ነቢሮም ብፍቕርን ንፍቕርን ክብሉ ድማ መስዋዕቲ ኸፊሎም። ዘሕዝን ዛንታ ዌልተርን ሊሳን ተፈጸመ።